በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወርሃ መጋቢት ዕለት 14 አቡነ አረጋዊ ፀሓይ በረከቶም ይሕደረና። ናይ አቡነ አረጋዊ ጻድቅ ብቃል ኪዳኖም ይሓልውኩም። በረከቶምን ረድኤቶምን አማላጅነቶምን ምስ ኩላትና ይኹን አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ ቅድስት ድንግል ማርያም አደይ ልሳን አንደበት ኩነኒ። መጋቢት 14 አረጋውን ፍጹምን ዝኾነ ተጋዳሊ መነኮስ አባ ባጥል ምዕረፍቱ እዩ። ከምኡውን ሰማዕት አቡነ ሲኖዳ ሃገሮም ግብፂ ብሕንሳ እዩ። ኣብ መጽሓፍ ሰማዕትን ጻድቕን ብምባል ድማ ይፍለጡ። ሽነዳ እንዳተባሃሉ እውን ዝጽውዕሉ ክኾኑ ከለዉ ንኣቡነ ገብረ መንፈስ ቅዱስ ድማ ወዲ ኣሞኦም እዮም። ሙሉእ ዕድሚኦም ኣብ ገዳም ኣትዮም ነቢሮም ኣብ መንበር ማርቆስ ተሸይሞም ብፓትርያርክ እንዳገልገሉ እንከለዉ ኣብ ዘመኖም ከሓዲ ንጉስ መክስሚያኖስ ነጊሱ ስለ ዝነበረ ድማ ንክርስቶስ ብምእማን ብጣዕሚ ብዙሕ ኣሳቂዎም እዩ። ንክርስቶስ ብምእማኖም ብጣዕሚ ብዙሕ ኣሳቂዎም ሃሪምዎም ጎቲትዎም እዩ። ከሓዲ ንጉስ መክስሚያኖስ ናብኡ ከም ዝመፁ ምስ ገበረ ኣብናቱ ጣዖት ከኣምኑ ሓተቶም። ኣቡነ ሲኖዳ ድማ ብክርስቶስ ከም ዝኣምኑ ምስ ነገርዎ ኣብ ልዕሊ ምድሪ ደሞም ከም ማይ ክሳብ ዝፈስስ ጽኑዕ ግርፋት ኣግረፎም። ዓይኖም ድማ ክወፅእ ቀረበ። ኣብ እስር ቤት ድማ ምስ ደርበዮም ዝተኣዘዘ መልኣኽ መጺኡ ካብ ቁስሎም ፈዊሱ ኣበርቲዑ ገና ከም ዝጋደሉ ነገሮም። ንጉስ ድማ መይቶም ምዃኖም ረኣዮም እሞ ረኣይዎም ኢሉ ንወተሃደራቱ ምስ ለኣኸ ፍጹም ጉድኣት ዘይብሎም ምዃኖም ነገርዎ። ልብሶም ኣውሊቑ ርእዩ ምስ ኣረጋገጸ ዓቢ ጥራይ እዩ ብማለት ዘቕዚቖም ክሰቕልዎምን ኣብ ትሕቲኦም እሳት ኣንዲዶም ከንድድዎምን ኣዘዘ። ነዚ ድማ ኣብ ልዕሊ ኣቦና ገበሩ። ሕጂ እውን ዝኾነ ዓይነት ስቃይ ከም ዘይቀተሎም ኣብ ዝረኣየ ግዜ ደጊሙ ብዙሕ ምስ ኣሰቃዮም መጋቢት 14 ክሳዶም ብሰይፊ ኣቑረጾም። ሰማዕትነት ድማ ተቐበሉ። በረኸት ረድኤት ናይ ኣቦና ሲኖዳ ምስ ኩላትና ይኹን አሜን። ከምኡውን ሐዋርያ ቅዱስ ቶማስ ን7 ዓመታት ዝኣክል ጋኔን እንዳተራኸባ ዘሳቀያ ንሓንቲ ጓል ብተኣምር ከም ዝፈወሳ። ነዛ ጓል ን7 ዓመታት ዝኣክል ጋኔን እንዳተራኸባ የሳቀያ ነበረ። ንቅዱስ ቶማስ ድማ ኣብ ዝረኣየቶ ግዜ ናይ ክርስቶስ ሐዋርያ ብጣዕሚ ካብ ዘሳቀየኒ ክፉእ ጸላኢ ኣድሕነኒ ኢላ ለመነቶ። ቅዱስ ቶማስ ድማ ብምንታይ ምኽንያት ረኺብኪ በላ። ንሳ ድማ ካብ ማሕፀቢ ሻወር ክወፅእ ከለኹ ሓደ ሰብ ኮይኑ ናባይ መፀ። ድምፁ ድማ ቀጢንን በሊሕን እዩ። ብናይ ጓልን ወድን ስራሕ ድማ ብሓደ ይኹን ንኹንዒ በለኒ። ምስኡ ኣብ ዝደቀስኩሉ ግዜ ድማ ኣብ ግዜ ለይቲ መፂኡ ምሳይ ሓደ ኮነ። እንተሃደምኩ ከዓ ኣይገድፈንን መፂኡ የሳቅየኒ እምበር። ኣነ ድማ ካብ ጸሎትካ ዝተለዓለ ኣጋነንቲ ከም ዘቐጥቅጡን ከም ትኪ ከም ዝበኑን ይፈልጥ እየሞ ጸልየለይ ኣድሕነኒ እውን ኢላ ለመነቶ። ሐዋርያ ቶማስ ድማ ናብ ጎይታና ምስ ጸለየ ነቲ ጋኔን ካብኣ ክወፅእ ኣዘዞ። ኣብቲ ግዜ ድማ ብእሳትን ብትክን ኣምሳል ካብታ ጓል ወፂኡ ተበተነ። ብምልክት መስቀል ድማ ኣብ ልዕሊኣ ኣማዕቲቡ ኣረጋግኣ። ስጋ ወደሙ ምስ ኣቐበላ ድማ ናብ ቤተሰባ ክትከይድ ብሰላም ኣፋነዋ። ናይ ሐዋርያ ቅዱስ ቶማስ ረድኤት በረኸቱ ይሕደረና፣ ብጸሎቱ ድማ ይምሓረና ኣሜን። ነዛ ጓል ዝፈወሰ ድማ ንዓና እውን ይፈውሰና ብጸሎቱ ኣሜን። መጋቢት 14 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ቶማስ ሐዋርያ፣ ቅዱስ ኣባ ባጥል ትሩፈ ምግባር ኣብ ሓደ ወቕቲ ካብ እስክንድርያ ዝሙት ንምጥፋእ ዝተጋደሉ ጻድቕን አረጋውን ኣቦ፣ ቅዱስ ሽኖዳ ሰማዕት፣ ቅዱስ ቄርሎስ ሊቀ ጳጳሳት። ወርሓዊ በዓላት ድማ ኣቡነ አረጋዊ ዘሚካኤል፣
ደብረ ዳሞ ቅዱስ ገብረ ክርስቶስ መርዓዊ ቅዱስ ፊልጶስ ሐዋርያ ቅዱስ ሙሴ ናይ እግዚአብሔር ሰብ አባ ስምዖን ገዳማዊ አባ ዮሐንስ ጻድቅ አዴና ቅድስቲ ነሳሒት አሜን። በረከቶም ይሕደረና ጸሎቶም ይርደአና አሜን። ካብ ፍቅሪ ቅዱሳን ድማ አይፍለየና። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም እዩ ዝነብር አሜን ወአሜን ይበሉ ኩሎም መላእክተ ሰማይ ዝወደቀ ዝነጠበ ኩሉ ዘውደቅክዎ በአፈ ቅዱሳን ትጉሃን መላእክት ይተአርመለይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበኒ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ ዘእስሙንቶት አላ አድኅነነ ወባልሐነን ኩሉ እኩይ እስመ ዚአከ ይእቲ መንግሥት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእቲ ማርያም ሰላም ለኪ ድንግል በህሊናኪ ወድንግል በሥጋኪ እመ እግዚአብሔር ጽባኦት ሰላም ለኪ ብሩክት አንቲ እማነት ዘብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ተጸጋም ተወዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስሌኪ ሰአሊ ወጸልዪ ምህረተ እንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ኃጣውኢነ ተማኅፀነ በኪዳንኪ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን ወስብሐት ለእግዚአብሔር። ድጋሜ አሜን።